ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 5 መጋቢት ፈነወና ከም ወትሩ ብዕለታዊ ዜና ፈሊሙ ዕላል ምስ ንጉስ ዓርከይ ከስዕበልኩም እዩ። ሰናይ ምክትታል። ኣብ ትግራይ ገበናት ኲናት ተፈጺሙ ከይከውን ዘጻሪ ኣካል ሕቡራት ሃገራት ብዝቐልጠፈ ክኣቱ ኮሚሽነር ሰብኣዊ መሰላት ናይ ትካል ጸዊዓ። ሰራዊት ኤርትራ ካብ ትግራይ ክወጽእ ዋና ጸሓፊ ሕቡራት ሃገራት ሓቲቱ። ኣብ ሊብያ ብሕማቕ ኩነታት ወዲቖም ዝርከቡ ኣስታት 200 ኤርትራውያን ናብ ውሕስቲ ሃገር ክሰጋገሩ ዝጠልብ ሰላማዊ ሰልፊ ኣካይዶም። ናብ የመን ካብ ዝሰግሩ ዝነበሩ ስደተኛታት ኣስታት 20 ኣብ ቀይሕ ባሕሪ ጥሒሎም። ሱዳን ኣብ ትሕቲ ኢትዮጵያ ንዝርከብ ግዝኣተይ ንዝበለቶ ናይ መወዳእታ ቦታ ንምቁጽጻር መጥቃዕቲ ምቕጻላ ተገሊጹ። هذه إذاعة إرنا. ዜና ብዝርዝር። ኣብ ትግራይ ገበናት ኲናት ተፈጺሙ ከይከውን ዘጻሪ ኣካል ሕቡራት ሃገራት ብዝቐልጠፈ ክኣቱ ኮሚሽነር ሰብኣዊ መሰላት ናይ ትካል ሚሸል ባሸለት ጸዊዓ። ንሳ ብሓሙስ 4 መጋቢት ኣብ ዘውጻቶ መግለጺ፣ ሰራዊት ኤርትራ፣ ኢትዮጵያን ሚሊሻታት ኣምሓራን ኣልማማ ቅትለት ሰላማውያን ሰባት፣ ጾታዊ ዓመጽን ካልእ ገበናትን ኣካይዶም ንዝብል ጸብጻባት ብሕቡራት ሃገራት ክጻረ ሓቲታ። ኣሜሪካ፣ ፈረንሳ፣ ብሪጣንያ፣ ኖርወይ፣ ኢስቶንያን ዝርከበአን ሓያሎ ሃገራት ኣብ ትግራይ ተፈጺሙ ብዛዕባ ዝበሃል ዘሎ ገበናት ብናጻ ኣህጉራዊ ኣካል ክጻረ ይጽውዓ ምህላወን ዝፍለጥ እዩ። ኣብ ተመሳሳሊ ዜና፣ ሰራዊት ኤርትራ ካብ ትግራይ ክወጽእ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ጸዊዑ። እቲ ዋና ጸሓፊ ብሓሙስ 4 መጋቢት ነቲ ጻውዒት ዘቕረበ ንመግለጺ ኮሚሽነር ሰብኣዊ መሰላት ሚሸል ባሸለት ብምድጋፍ እዩ። ኣብ ሊብያ ከተማ ጠራብሎስ ኣብ ሕማቕ ኩነታት ወዲቖም ዝርከቡ ኤርትራውያን ሓተትቲ ዑቕባ ናብ ውሕስቲ ሃገር ክሰጋገሩ ዝጠልብ ሰላማዊ ሰልፊ ኣካይዶም። ኣስታት 200 ኤርትራውያን ብሓሙስ 4 መጋቢት ኣብ ከተማ ጠራብሎስ ጋርግሪሽ ኣብ ዝተባህለ ከባቢ ኣብ ዝርከብ ቀጽሪ ቤት ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ብምትእኽኻብ ኣብ ዘካየድዎ ሰላማዊ ሰልፊ፣ እቲ ትካል መሰል ስደተኛታት ክሕልወሎም ጠሊቦም። እቶም ኤርትራውያን መብዛሕትኦም ብሓይልታት መንግስትን ሚሊሻታትን ንሓያሎ ዓመታት ኣብ መዝራዕታትን ድጓናታትን ተታሒዞም ዝጸንሑ ኮይኖም፣ ብዘይ ዝኾነ ውሕስነት ብሃንደበት ናብ ጎደናታት ጣራብሎስ ዝተፈነዉ እዮም። እዚ ከምዚ ኢሉ እንከሎ፣ ካብ ጅቡቲ ናብ የመን ዝሰግሩ ዝነበሩ ኣስታት 20 ስደተኛታት ኣብ ቀይሕ ባሕሪ ጥሒሎም። ቆልዑን ደቂ ኣንስትዮን ዝርከብዎም መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 200 ስደተኛታት ዝጸዓነት ጃልባ ኣብ ባሕሪ ሓደጋ ከንጸላልዋ ድሕሪ ምጅማሩ፣ ኣሰጋገርቲ ደቂ ሰብ ነታ ልዕሊ ዓቕማ ጽዒና ዝነበረት ጃልባ ንምፍዃስ ነቶም 20 ናብ ባሕሪ ከም ዝደርበይዎም እዩ ጸብጻብ ኣህጉራዊ ትካል ስደተኛታት ዘመልክት። ሰራዊት ሱዳን ኣብ ዞባ ኣልፋሽጋ ንዝርከብ ባርካ ዝተባህለ ከባቢ ካብ ሰራዊት ኢትዮጵያ ንምምንዛዕ መጥቃዕታት ይቕጽል ከም ዘሎ ተሓቢሩ። እቲ ሰራዊት ነቲ ናይ መወዳእታ ኣብ ትሕቲ ኢትዮጵያ ዝርከብ እዩ ዝበሎ ከባቢ ንምቁጽጻር ካብ ሶኒ 1 መጋቢት ኣትሒዙ መጥቃዕቲ ከም ዝፈነወ ንወተሃደራውያን ምንጭታት ብምጥቃስ ሱዳን ትሪቢዩን ሓቢሩ። ኣብቲ መጥቃዕቲ ኩርድያን ዝተባህለ ከባቢ ድሮ ከም ዝተቖጻጸረ ዝሓበረ ሰራዊት ሱዳን፣ ኣብ ልዕሊ ሰራዊት ኢትዮጵያ ከቢድ ክሳራታት ብምስዓብ ናብ ባርካት ይገስገስ ምህላዉ ኣፍሊጡ። ብመሰረት ጸብጻብ ሱዳን ትሪቢዩን፣ ኣብቲ ከባቢ ሰራዊት ኢትዮጵያን ኤርትራን ብሓባር ከም ዘለዉ እዩ ተመልኪቱ። ይኹን እምበር፣ በቲ ማዕከን ዜና ንዝቐረበ ሓበሬታ ብዝምልከት፣ ካብ መንግስታት ሱዳን፣ ኢትዮጵያ ይኹን ኤርትራ ዝተዋህበ ወግዓዊ መግለጺ የለን። ሱዳን ንዝበዝሐ ክፋል እቲ ን26 ዓመታት ኣብ ትሕቲ ጎበጣ ኢትዮጵያ ጸኒሑ ዝበለቶ ሰፊሕ ናይ ሕርሻ መሬት፣ ካብ 6 ሕዳር ኣትሒዛ ኣብ ትሕቲ ቁጽጽራ ከም ዘእተወቶ ኣፍሊጣ እያ። ኢትዮጵያ ድማ በንጻሩ፣ ሱዳን ዶባት ብምጥሓስ መጥቃዕቲ ከም ዝፈነወትላ እያ ትወቅስ። ክቡራት ሰማዕትና፣ ዜና ተዛዚሙ ኣሎ። ቀጺሉ ዕላል ምስ ንጉሰ ዓርከይ ክስዕብ እዩ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። ሎሚሊ፣ እዚ ኩሉ ተላጊጹ ነበርካ፣ ተመሊሱ ዶ ንዓኻ ኣሕፊርካ? ነየናይ ማለትካ እዩ? ንፕረዚደንትና እንዶ ዘይምልከቶ እዩ ዝዛረብ? ብዛዕባ ዞባና ዘይዓቕሙ ትንታነ ይህብ ዶ በይ ዶ ትብል ዶ ኣይነበርካን? ከምኡ ምግባር እሞ ገዲፍዎ ድዩ? ብቐደመይ፣ እዛ ቆልዓ ተቃዋሚት በላ ዋላ ደጋፊት፣ እዝና ቁር ኣቢላ ትሰምዕ ዳ እንታይ ደልያ ድያ? ዳይ ገርሰት ክትፈልጥ ደልያ ድያ መሲልካ? ዞባና እንታይ ይኸውን ኣሎ መብርሂ ደልያ እያ እዝና ጸልያ። ሰሚዕኻያ ድማ ኢኻ። ሕጂ እውን ኣይሰማዕክዎን ደኣ ከይትብለኒ እምበር። ማንሳ ሰሚዕካዮ ዋላ ኣይሰሚዕካዮ እንታይ ለውጢ ከይተምጽእ። ግን እቶም ተቃወምቲ እዮም ትብሎም ተቋመርቲ ጽቡቕ ገይሮም ሰሚዖም እዮም። እሞ እንታይ ተማሂሮም ይኾኑ? እንታይ ድዩ ኣነ ኣውራ ደስ ዝብለኒ ናይ ወዲ ኣፌ? ዕምቀት ፍልጠቱ ድዩ? ኣላጊጸ ማለትካ ድዩ? እወ ሕራይ፣ ዕምቀት ፍልጠት እዩ። እንታይ ትፈልጥ ትመስል ደኣ ኢኻ ንስኻ ከ ከተላግጽ? ኣውራ ግና ንዓይ ደስ ዝብለኒ ነገራት ከቕርቦም ከሎሲ በቃ ከምዚ ቀሊል ገይሩ እንድዩ ዘቕርቦም። ኣነስ ሽዑስ ህድኣት እዩ ዝስምዐኒ። ሕሰብ እሞ ኲናት ዝኣክልሲ ከምዚ ኣቕልል ኣቢሉ ክዛረበሉ ከሎስ ኣብ ሰላም ዘለኻ ኮይኑ እኮ ይስምዓካ። ንሱ ኣብቲ ኲናት ስለ ዘየለ እኮ እዩ። ንዕኡ ናይ ኣእምሮ ሰላም ዝህቦ ስራሕ እዩ ዝፍጽም ዘሎ። ንሱ ኣብቲ ኲናት የለን ክትብል ከለኻሲ፣ ሰራዊትና ኣይኣተወን ማለትካ ዶ ኸውን? ዘይበልኩ። ኣነስ እዚ ሰብኣይ ዓድና ባዕሉ ወይ እውን ብቐጸላ ዝስምዖ ኣካል ስለ ዘይብሉ፣ እቲ ኲናት ከም ጸወታ ኮይኑ ይስምዖ ኸውን። ስቕ ኢልካ ነዚ ዘረባ ካብ ተሓላልኾሲ ብንጹር ዘይዛረብ። ዝሓልየሉ ሰራዊት የብሉን። መከራ ሰላማውያን ሰባት ድማ ብዙሕ ዝስምዖ ኣይመስለንን። ስለዝስ ንዕኡ ጸወታ እዩ እዚ። ጌም ኦቨር ምዃኑ ከረጋግጽ እዩ ዝደሊ ዘሎ። ለካሚ ጸወታ ጀሚሩ ደኣ ከይህሉ እምበር። ሓይሊ ናይዚ ሰብኣይ ግና ኣነስ መመሊሱ እኮ እዩ ዘደንጽወኒ ዘሎ። መዓስ ኢኻ ተቋርጽ? እምባእ፣ ከመይ ጌርና ክነቋርጽ ኢልካና? ክትሓስቦ ከለኻ እኳ ወዲ ኣፌሲ በቃ መስተንክር እዩ ስርሑ። ዓቕሊ እንተ ጌርካሲ እታ ዝበላ ውዒላ ሓዲራ ክትፍጸም እኮ ኢኻ ትሪኣ። ጽሉላት ክፈርዩ እዮም ኢሉ ነይሩ ድዩ? ከላ ወያል፣ መን ዲኻ ዳይ ጽሉል? ንርእስኻ ከፈሲ ሰብ ክትጸርፍ? ጥዑይ ሕቶ ግዳ ዘይትሓትት። ሕራይ በል ንገረና፣ ካብቲ እተፈጸመ ትንቢታቱ። ቀደም ኣብ ሜዳ ትንቢት ኢሳያስ እንድዮም ዝብልዎ ነይሮም። ሕጂ እኮ ክንደይ ኢለ ክዝክሮ። ግን ኣብኡ ከለኹ ሓፈሻዊ ስእሊ ክህበካ፣ ንሱ ካብ ጀብሃ ተፈልዩ ናቱ ግንባር ክጅምር ከሎ፣ ድሕሪ 20 ዓመት ህዝባዊ ግንባር ከም ዝዕወትሲ ይረኣዮ ነይሩ ማለት እኮ እዩ። በቃ ተኣማሚኑ ኸኣ ገይርዋ። ካብኡ ኸኣ ንኺድ፣ ናጽነት ኮይኑ። እዘን ወያነ ኲናት ጀሚረን። መሬትና ኸኣ ሒዘንኦ። ክንደይ ሰብ፣ ዋላ ሰበ ስልጣናት ኣይትገድፍ፣ ተጋጊኻ ክትብሎ ጀሚራ። ንሱ ግና ድሕሪ 20 ዓመት ንወያነ ከም ዝስዕራ ይረኣዮ ነይሩ ማለት እኳ እዩ። በቃ ሰብኣይሲ ኣርሒቑ እዩ ዝርኢ። እሞ ሕጂ ኸኣ ንምንታይ እሞ ክተት ኢሉ ዘሎ? ሕጂ ኸይዘርጥ፣ ሕጂስ ንልምዓትን ምዕባለን እዩ ከኽትተና። እዛ ልምዓት ትበሃል ገና ብሕጂ 20 ዓመት ክንጽበያ ኢና ማለት ድዩ? እንተ እቲ ንሱ ዝረአ ዘሎ ልምዓት ማለት እዩ እምበር፣ ድሮ እኮ ለሚዕና ኢና። ዘይግዝያዊ ሽግር እዩ ነቲ ምዕባለ ከም ዘይረአ ገይርዎ ዘሎ እምበር። ሕጂ ደኣ እሞ መንጠሪ ባይታ እኳ ጽቡቕ ገይሩ እዩ ተጣጢሑ ዘሎ። ከመይ ዓይነት ዘይጥጡሕ ርእሲ እዩ ዘለካ ወደይ ንስኻ? ዓቕሊ ጥራይ ግበር። ጽቡቕ ጌርካ ክትርኢ ኢኻ። 20 ዓመት ደኣ ጽባሕ እንዳ ኣላ። ኣብ ባልዓ እንጀራ ድዩ መሲሉካ? ሃገር ኮይና ንሃንጽ ዘለና። እንታይ ደኣ ትስሕቕ? እታ ሃገር ንሃንጽ ኣለና ዝበልካያ እንድያ ኣስሒቓትኒ። ሓቅኻ ግና ክስሕቕ ኣይነበረንን። ክበኪ እዩ ዝግብኣኒ። እምበር ንስኻ እውን ምስቶም ዘልቅሱ ዘለዉ ኢኻ ከተልቅስ መሪጽካ። እዚ ኩሉ መሬትና በዞም ወያነ ተታሒዙ ከሎ ዘይበኸኻስ፣ ሕጂ መሬትና ምስ ተመልሰ ወያነ ጠፊአ ኢልካ ትበኪ ኣለኻ። ንጉሰ፣ ሰብኣዊ ስምዒትካ ንምዕባጥ እሞ፣ ነቲ ናይ ወያነ ተሳዒራ ዝበሃል ጸወታ ግደፎ፣ ናብቲ ዝህሰ ዘሎ ህዝቢ ድማ ጠምት። እዚ ኩሉ እሞ እኮ በዓልቲ ደብረጽዮን ዲኻ ትብሎም፣ በዓል ሰማያዊ ጓንቲ። በዓል ንሱ እኮ እዮም ጀሚሮሞ። ኣይትርእን ዲኻ ኔርካ ቅድሚ እዚ ኲናት ዝገብርዎ ዝነበሩ ታህዲድ? ወላ ንሰራዊትና እኮ እዮም ኢድኩም ሃቡ ኢሎሞም ነይሮም። መሬትና ሒዞም፣ ህዝቢ ካብ ኩሉ ዓድታቱ ኣፈናቒሎም ከይኣኽሎምሲ፣ ሃንደበታዊ መጥቃዕቲ ፈንዮም ነዛ ኩላ ክቆጻጸርዋ ሓሲቦም ነይሮም። ግና ፈሺሎም። እንተዝሰልጦም ነይሩ፣ ሕጂ ንስኸስ ምበኸኻ ዶ? ንሱ እውን ዕድል እንተጌርና እዩ። እምበር ንኹላትና ኣቃቢጾምና ኣለዉ። ሕጂ እውን ኣብ ክፍኣት ወያነ ኢኻ ክትሕባእ ትፍትን ዘለኻ። ቅድም ናይዚ ኩሉ ጠንቂ ወያነ ምዃና ፈለጥ፣ ብድሕሪኡ ናይቲ ካልእ ክንዛረብ ንኽእል። ትዝክሮ እንዲኻ ኣዴታት ነቲ ደብረጽዮን ክልምንኦ ከለዋ፣ "ግደፉ፣ ኲናት ኣይትጀምሩ፣ ከድኩም ተዘራረቡ" ክብልኦ ከለዋ፣ ከመይ ተበጥሪሙ ይርእየን ነይሩ። በዓል ንሱ ድማ እዮም ክንስዕር ኢና ዝብሉ ዝነበሩ። ሕጂ ደኣ ንህዝቦም ዘይከላኸሉ። ንህዝቦም ካብ መን ክከላኸሉ ማለትካ እዩ? ሓቅኻ፣ ኣብዚኣስ ኣነ ተደርቢሸ። እንኳዕ እኳ እቶም ክሕድራት ብጾትና ይሰምዑኒ። ብነቐፌታ ርእሰይ መዞሩለይ ነይሮም። ደሓን ሕጂ ርእሰ ነቐፌታ ገይረ ኣለኹ። ወይ ከኣ ንዓኻ ባህ ክብለካ ዓርሰ ነቐፌታ ክብላ እየ። ወያነ ንህዝቢ ትግራይ ኣይውክሉን እዮም። ንስልጣኖም ኢሎም ዝጻሕተርዎ ኲናት ለኪምዎም። ሕጂ ኸኣ ስዕረቶም ተኣሚኖም ክንዲ ዝሃድሙ ኣብ ሕልኽልኽ እናበሉ ሰብ ይልክሙ ኣለዉ። ኣብ ኲናት ደኣ እንታይ ደሊኻ? ሰላማዊ ህዝቢ ክልከም ግድን እዩ። ደቂ ኣንስትዮ ክድፈራ፣ ሰላማዊ ህዝቢ ብተመልከትለይ ክቕተል። እንተ እንታይ ኢኻ ናይዞም ሓሰውቲ ወረ ተጋውሕ? ካብቲ ናይ ቀደም ታሪኽና እናቐድሑ ዘውርይዎ ዘለዉ እኮ እዩ። መጀመርታ ከዋርዱና ኢሎም ሰራዊት ኤርትራ ድስቲ ኩስኩስቲ ሰሪቖም ኢሎም። ብድሕሪኡ እዚኣ ምስ ኣረገቶም ሰብ ቀቲሎም ክብሉ ጀሚሮም። ጸኒሖም ድማ ኣንስቲ ደፊሮም። ሕጂ ኸኣ ከምታ ኣብ ናይ ኤለመንታሪ ዘላ መምሃሪት ጦር ሰራዊት ናይ ጸጋ ኢድ ቆሪጾም ትብል ትዝክራ እንዲኻ? ናይ ሓንቲ መስኪን ጽብቕቲ መንእሰይ ስእሊ ዘርጊሖም ንሰራዊትና ኣካፍእዎ ኣለዉ። እቲ ሓደጋ ከመይ ገይሩ ከም ዘጋጠመሲ ኣይንፈልጥን ኢና። በራሪ ጥይት ድዩ ሃሪምዋ ወይስ ከምቲ ትብሎ ዘላ እዩ ኮይኑ? ብፎረንዚክ ሳይንስ ከይተረጋገጸሲ ከመይ ጌርካ ኢኻ ፍርዲ ትህብ? ምሽ ነቶም ደለይቲ ፍትሒ ኢና በሃልቲ ተንድቖም ኢኻ። እንታይ ኮይኖም ደኣ ብዘይ ነጻ ቤት ፍርዲ ባዕላቶም ፍርዲ ይህቡ ኣለዉ? ብዛዕባ እሱራት ብዘይ ፍርዲ ዶ ጠበቓ ዶ ብሎ ከም ዘይነበርስ፣ ሕጂ ንመንግስትናን ሰራዊትናን ብዘይ ነጻ ፍርዲ ውንጅልዎ ኣለዉ። እዚስ ፍትሒ ኣይኮነን። እምበኣር ብዛዕባ ፍትሒ ትፈልጥ ኢኻ ንጉሰ? ብዛዕባ ፍትሒ ዶ ከመይ ዘይፈልጥ? ግና ስቕ ኢልካ ድማ ኣይትርሰን። ፍትሒ ዋላ ገለ እንተበልኩኻስ፣ መንግስትና ዋላ ሰራዊትና ካባኹም ፍትሒ ዝጽበ ይመስለካ? ኣኽላባት ይነብሑ፣ እቲ ግመል ግና ይምርሽ እዩ ነገሩ። መንግስትና ንኹሉ ይከታተሎ እዩ ዘሎ። ሰራዊትና ከመይ ዓይነት ዲሲፕሊን ከም ዘለዎ ትፈልጦ እንዲኻ? ካልእ ከኣሲ፣ እዚ ኩሉ ተገዲዱ እዩ ተዓስኪሩ ዝብሎሲ፣ ካብ ሃገር እንተወጺኡ ደኣ እንታይ ኮይኑ ሰራዊትና ሃዲሙ ናብ ጎረቤት ሃገር ዘይከይድ? ክንኣምነኩም እንተኾይንና ሚሊ፣ ቅድም እቲ ኣብ ዘየድልዮ ዕላማ ተገዲዱ ተሰሊፉ ዘሎ ሰራዊት ፍርቁ ሃዲሙ እሞ ይጥፋእ። ካብኣቶም ረኺብኩም ኢንተርቪው ምስ ገበርኩም ክንኣምነኩም ኢና። ሕጂ ግና ቻው፣ ሃገረይ ክሃንጽ ክኸይድ። ኣይትስሓቕ ገያጽ። ሃገር እኳ በፍራዛ ጥራይ ኣይኮነትን ትህነጽ። ንቕሓት እውን ኣገዳሲ እዩ።